ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይዚ ሰዓት እዚ ዜና ሒዘልኩም መጺአ ኣለኹ። መጀመርታ ግን ኣርእስተ ዜና። ሃገራዊ ዋዕላ ስርናይን ዕፉንን ሓያል ጻዕሪ ንምርግጋጽ ብቑዕን ውሑስን ቀረብ ዘርኢ ስርናይን ዕፉንን ብዝብል ቴማ ሎሚ ኣብ ኣስመራ ሆቴል ኣስመራ ፓላስ ተኸፊቱ። ኣብ መንጎ ሰራዊት ኢትዮጵያን ዕጡቓት ኣልሸባብን ዝተኻየደ ውግእ። ዩክሬንን ኬንያን ንምብራቕ ኣፍሪቃ ማእከል እኽሊ ንምቋም መደብ ከም ዘለወን ኣፍሊጠን። ኣብ ዞባ ሰሜናዊ ምዕራብ ትግራይ ኣብ ልዕሊ 2000 ሄክታር መሬት ወራር ዕስለ ኣንበጣ ኣጋጢሙን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ሃገራዊ ዋዕላ ስርናይን ዕፉንን ሓያል ጻዕሪ ንምርግጋጽ ብቑዕን ውሑስን ቀረብ ዘርኢ ስርናይን ዕፉንን ብዝብል ቴማ ሎሚ ኣብ ኣስመራ ሆቴል ኣስመራ ፓላስ ተኸፊቱ። ሚኒስትራትን ኣመሓደርቲ ዞባታትን ዝርከብዎም ላዕለዎት ሰበ ስልጣን መንግስትን ግንባር፣ ኣብ ኤርትራ ዝመደበሮም ኣምባሳደራት፣ ከምኡውን ወከልቲ ሃገራትን ኣካላት ውድብ ሕቡራት ሃገራትን ኣብ ዝተረኸብሉ መኽፈቲ ስነ ስርዓት፣ ሚኒስተር ሕርሻ ኣቶ ኣረፋይነ በርሀ፣ ስርናይን ዕፉንን ብመኣዛዊ ትሕዝቶኦም ተጻዋርነቶም ንዝተፈላለየ ክሊማ፣ ከምኡውን ውሑድ ማይን መኻዕበትን ዝጠልቡ ስለ ዝኾኑ፣ ዝያዳ ኣገደስቲ ምዃኖም ብምሕባር፣ እዚ ዋዕላ እዚ ነዞም ኣእካልን ብልጫታቶምን ብብዙሕ ሸነኻት ንምድህሳስ ዝዓለመ ምዃኑ ኣብሪሁ። ሚኒስተር ኣረፋይነ ብተወሳኺ፣ ብንኡስ መጠን ዝካየድ ሕርሻታት ስርናይን ዕፉንን ንኽምዕብል፣ ንኣሽቱ ሓረስቶት ብሕልፊ ከኣ ደቂ ኣንስትዮን መንእሰያትን ስልጠናታት ክረኽቡ ዘድሊ ቴክኖሎጂ ክዓጥቁን ኣገዳሲ ምዃኑ ብምግላጽ፣ እዚ ዋዕላ ንኽዕወት ኣበርክቶ ንዝገበሩ መሻርኽቲ ሞጊሱ። ኣብቲ ኣጋጣሚ፣ ህሉው ኩነታትን መጻኢ ዓመታትን ምህርቲ ስርናይን ዕፉንን ኣብ ኤርትራ፣ እቶትን ምርባሕን ስርናይ ኣብ ኣፍሪቃ፣ ስርዓተ ዘርእን ውሁድ ልምዓት ዘርእን ኣብ ኤርትራ፣ ምርባሕን ምዝርጋሕን ንደርቂ ዝጻወር ዕፉን ኣብ ትሕቲ ሰሃራ፣ ቴክኖሎጂ ምፍራይ ዝተዳቐለ ዘርኢ ዕፉን ኣብ ኤርትራ፣ ምሕደራዊ ትግባረ ጠለብ ማይን ጥረ ነገራትን ንምፍራይ ስርናይ ኣብ ኤርትራ፣ ከምኡውን ተመክሮታት ኢትዮጵያ፣ ዛምቢያ፣ ኡጋንዳ፣ ኣባላት ሃገራት ማሕበረሰብ ልምዓት ደቡብ ኣፍሪቃን ካልኦትን ዘብርህ መጽናዕታዊ ጽሑፋት ቀሪቡን ተዘትዩሉን። ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ኣገልግሎት ሕጋጋትን ቁጽጽርን ኣቶ ተኽለኣብ ምስግና ንኣገልግሎት ዜና ኤርትራ ኣብ ዝሃቦ ሓበሬታ፣ እዚ ዋዕላ መቐጸልታ ናይቶም እቶትን እቶታውነትን ንምዕባይ በብእዋኑ ክካየዱ ዝጸንሑ ዋዕላታት ምዃኑ ብምብራህ፣ ሚኒስትሪ ሕርሻ ብቑዕን ውሑስን ቀረብ ዘርኢ ስርናይን ዕፉንን ንምርግጋጽ ኣብ ዝሓለፉ ዓመታት ዘካየዶ ዕቱብ ጻዕሪ ዘተባብዕ ውጽኢት ይርከቦ ከም ዘሎ ገሊጹ። ኣብዚ ክሳብ 22 መስከረም ብዝተፈላለየ ንጥፈታት ዝቕጽል ሃገራዊ ዋዕላ ስርናይን ዕፉንን ካብ ኤርትራ፣ ኢትዮጵያ፣ ኡጋንዳ፣ ኬንያ፣ ዚምባብዌ፣ ካሜሩን፣ ዛምቢያ፣ ኣየርላንድን ህንድን ዝተወከሉ ክኢላታት፣ ከምኡውን ወከልቲ ናይ ሕርሻን ምርምርን ትካላትን ውድባትን ብጠቕላላ ልዕሊ 200 ሞያውያን የሳተፉ ኣለዉ። ኣብ ዞባ ሰሜናዊ ምዕራብ ትግራይ ኣብ ልዕሊ 2000 ሄክታር መሬት ወራር ዕስለ ኣንበጣ ኣጋጢሙ። ነቲ ኣብ ወረዳ ታሕታይ ኣድያቦ ዘጋጠመ ወራር ዕስለ ኣንበጣ ንምክልኻል ወፍሪ ነጸጋ ኬሚካል ዝተጀመረ ኮይኑ፣ ህዝቢ ዝጀመሮ ዝተወደበ ተሳትፎ ኣሐይሉ ክቕጽለሉ ከም ዝግባእ ተሓቢሩ ኣሎ። ኣተሓባባሪ ዘፈር ሕርሻ ዞባ ሰሜናዊ ምዕራብ ትግራይ ኣቶ ክብሮም ብስራት ከም ዝገለጽዎ፣ እቲ ንከተማ ሸራሮ ሓዊሱ ኣብ ጣብያታት ለምለም፣ መንጠብጠብ፣ ኣደመይቲ፣ ዓዲ ኣሰር፣ ሽምብሊና፣ ማይ ኩሑልን ዝባን ገደናን ዝተራእየ ወራር ዕስለ ኣንበጣ ብባህሪኡ ንኣግራብ ዘጥቅዕ እኳ እንተኾነ፣ ነዚ ወዲኡ ናብ ዘራእቲ ከይኣቱ ስግኣታት ከም ዘለዎ ገሊጹ። ነቲ ባልዕ ንምክልኻል ኣብ ጣብያታት ለምለም፣ ኣደመይትን ሸራሮን ወፍሪ ነጸጋ ኬሚካል ተጀሚሩ ምህላው ኣቶ ክብሮም ሓቢሩ። ነቲ ባልዕ ንምክልኻል ይግበር ኣብ ዘሎ ምርብራብ፣ ህዝቢ እቲ ከባብን ኣብ ከተማ ሸራሮ ዝርከብ ተመዛበልትን ብዝተወደበ መልክዑ ይሳተፉ ምህላዎም ዝገለጹ እቶም ኣተሓባባሪ፣ ህዝቢ ዝጀመሮ ተሳትፎ ኣሐይሉ ንክቕጽለሉ ጸዊዖም። ነበርቲ እቲ ከባቢ ኬሚካል ናብ ዝተነጽገሎም ቦታታት እንስስኡ ከይሰድድ፣ ንባዕሉ እውን ኣድላይ ጥንቃቐ ክገብር ከም ዝግባእ ኣቶ ክብሮም ኣገንዚቦም። ኣብ መንጎ ሰራዊት ኢትዮጵያን ዕጡቓት ኣልሸባብን ዝተኻየደ ውግእ። ሰራዊት ኢትዮጵያ ኣብ ምዕራብ ሶማልያ ኣብ እትርከብ ከተማ ሮብድረይ ብኣልሸባብ ዝተፈጸመ መጥቃዕቲ ከም ዝፈሸለ ኣፍሊጡ። ሃገራዊ ምክልኻል ሎሚ 9 መስከረም 2016 ዓመተ ምህረት ግእዝ ኣብ ዘውጽኦ መግለጺ፣ ዕጡቓት እቲ እስላማዊ ጉጅለ ኣብ ሮብድረይ ዝተባህለ ከባቢታት ሃገረ ሶማልያ ኣብ ዝርከቡ ሓይልታቱ መጥቃዕቲ ክፍጽሙ ድሕሪ ምፍታኖም፣ ምሉእ ብምሉእ ፈሺሉ ተደምሲሶም ይብል። ኣልሸባብ ኣብቲ መጥቃዕቲ ሰለስተ ነታጒ ዝጸዓና መካይን፣ 12 ነታጒ ዝተዓጥቁ ካልኦት ልዕሊ 450 ኣባላትን ከም ዘሳተፈ ኣዛዚ ክፍለ ጦር ኮሎኔል ፈይሳ ኣየለ ገሊጹ። እቲ ኮሎኔል ወሲኹ፣ እቲ ጉጅለ ኣባላቱ ንጥፍኣት ኣዳልዩ እኳ እንተነበረ፣ ኣብቲ ከባቢ ብዝነበሩ ኣባላት ሓይልታት ምክልኻል ግን መደቡ ከይተዓወተ ተደምሲሱ ኢሉ። ሻምበል ጥላሁን ደምሴ፣ ኣልሸባብ ብርክት ዝበሉ ኣባላት ኣሰሊፉ፣ ነታጒ ዝጸዓና ተሽከርከርቲ ተጠቂሙ መጥቃዕቲ ክፍጽም ከም ዝተንቀሳቐሰ ሓቢሩ። እንተኾነ፣ ክልተ ክፍልታት ሰራዊት ኢትዮጵያ ተዋዲዶም ነቲ ንጥፍኣት ዝንቀሳቐስ ዝነበረ ሓይሊ ኣልሸባብ ስዒርናዮ ኣለና ኢሉ። ሰራዊት ኢትዮጵያ እቲ መጥቃዕቲ መዓስ ከም ዝተፈጸመ ኣይገለጸን። ይኹን እምበር፣ ሮይተርስ ንነበርቲ ብምጥቃስ፣ እቲ ሰራዊት ብሰኑይ ሰንበት 6 መስከረም 2016 ዓመተ ምህረት ግእዝ ኣብ ምዕራብ ሶማልያ ምስቶም እስላማውያን ዕጡቓት ከም ዝተጋጨወ ጸብጺቡ ነይሩ። ካብ ደቡብ ኢትዮጵያ 20 ኪሎ ሜትር ርሒቓ ኣብ እትርከብ ክልል ባኮል ኣብ ጥቓ ከተማ ራብዱሬ ኣብ መንጎ ሰራዊት ኢትዮጵያን ኣልሸባብን ኣብ ዝተኻየደ ውግእ ልዑል ድምጺ ፍንጀራን ተኹስን ከም ዝሰምዑ ነበርቲ ነቲ ማዕከን ዜና ገሊጾም። ማዕከን ዜና ኣናዶሉ ብወገኑ ኣልሸባብ ኣብ ሶማልያ ኣብ ልዕሊ ዓቃብ ሰላም ኢትዮጵያ ክልተ ድብያ ከም ዘካየደን ብሰንበት ኣብ ደቡብ ምዕራብ ሶማልያ ክልል ባኩል ግጭት ከም ዝነበረን ጸብጺቡ እዩ። ኣናዶሉ ብሰንኪ እቲ መጥቃዕትን ግጭትን ከቢድ መጉዳእቲ ከም ዘጋጠመ እውን ሓቢሩ። እቶም ወታደራት ኢትዮጵያ ኣካል ናይቲ ንፖሊስ ሶማልያ ንምሕያልን ካልእ ድጋፋትን ዝገብርን ተልእኾኡ ኣብ 2024 ዝዛዘምን ዓቃብ ሰላም መሰጋገሪ ተልእኾ ሕብረት ኣፍሪቃ ኣብ ሶማልያ እዩ። እቶም ዓቃብ ሰላም ካብ ያድ ናብ ከተማ ዋጅድ ክምለሱ እንከለዉ፣ ብሰንበት ብኣልሸባብ ዝተፈጸመ ናይ መጀመርታ መጥቃዕቲ ድብያ ከም ዘጋጠሞም እዩ እቲ ማዕከን ዜና ሓቢሩ። እቲ ካልኣይ መጥቃዕቲ ኣብ ልዕሊ እቶም ኣብ ኤልባርዴ ናብ ሕዱር ዝጓዓዙ ዝነበሩ ዓቃብ ሰላም ሰራዊት ኢትዮጵያ ከም ዝተፈጸመ ጠቒሱ። ወታደራት ኢትዮጵያ ኣብ ክልል ባኩል ኣብ ዋጅህን ህዱርን ወታደራዊ መዓስከር ኣለዎም። ኣብ ሕዱር ስሙ ክግለጽ ዘይደለየ ሓላፊ ጸጥታ ከም ምንጪ ብምጥቃስ ሰራዊት ኢትዮጵያ ተኸታታሊ ጸረ መጥቃዕቲ ከም ዘካየደ ሓቢሩ። ብመሰረት እቲ ጸብጻብ ሰራዊት ኢትዮጵያ ምስ ወታደራት ሶማልያ ብሓባር ኣብቲ ጸረ መጥቃዕቲ ልዕሊ 55 ዕጡቓት ኣልሸባብ እዮም ተቐቲሎም። ይኹን እምበር እቲ ሓላፊ ጸጥታ ብሰንኪ እቶም ክልተ መጥቃዕትታት ክንደይ ወታደራት ኢትዮጵያ ከም ዝተቐትሉን ከም ዝቖሰሉን ካብ ምግላጽ ከም ዝተቖጠበ ሓቢሩ። ኣናዶሉ ኣብ ልዕሊ ዓቃብ ሰላም ሰራዊት ኢትዮጵያን ኣባላት ኣልሸባብን ከቢድ ጉድኣት ከም ዝበጽሐ ነቲ መኮነን ብምጥቃስ ጸብጺቡ። ነቲ መጥቃዕቲ ሓላፍነት ዝወሰደ ኣልሸባብ ብወገኑ 167 ወታደራት ኢትዮጵያ ከም ዝቐተለን ወታደራዊ መካይን ከም ዘዕነወን ምግላጹ እውን ሓቢሩ። ቅድሚ ሕጂ ኢትዮጵያ ኣብ ምስ ሶማልያ እትዳወብ ደቡባዊት ከተማ ብኣልሸባብ ዝተፈጸመ መጥቃዕቲ ብዓወት ከም ዘፍሸለት ምግላጻ ዝዝከር እዩ። ዩክሬንን ኬንያን ንምብራቕ ኣፍሪቃ ማእከል እኽሊ ንምቋም መደብ ከም ዘለወን ኣፍሊጠን። ዩክሬን ኣብ ኬንያን ካልኦት ሃገራት ኣፍሪቃን ማእከላት እኽሊ ብምቋም ቅልውላው ውሕስነት መግቢ እታ ኣህጉር ንምፍታሕ ከም ዝኾነ ኣፍሊጣ። ፕሬዚደንት ዩክሬን ቪላድሚር ዘለንስኪ ኣብ ኒውዮርክ ምስ ኬንያውያንን ደቡብ ኣፍሪቃውያንን መዛንኡ ተራኺቡ፣ ቤት ጽሕፈቱ ድማ ነዚ ውጥን ኣፍሊጡ። ዩክሬን ንሃገራት ኣፍሪቃ ቀንዲ ኣቕራቢት እኽሊ እያ። ዩክሬን ኣብታ ኣህጉር ሕጽረት እኽሊ ከይፍጠር ስግኣት ኣጋጢምዋ ኣሎ። ሩስያ ካብቲ ብውድብ ሕቡራት ሃገራት ዝካየድ ስምምዕ ብምስሓባ፣ ዩክሬን ብጸሊም ባሕሪ ኣቢላ እኽሊ ብዘይ ስግኣት ከተጓዓዕዝ ክኢላ ኣላ። ሩስያ ኣብ ልዕሊ ዩክሬን ድሕሪ ምውራራ፣ ዋጋ እኽሊ ዓለም ወሲኹ ኣሎ። ፕሬዚደንት ዘለንስኪ ትማሊ ሰሉስ ኣብ ሓፈሻዊ ጉባኤ ሕቡራት ሃገራት ኣብ ዘስምዕዎ መደረ፣ ሩስያ ካብ ምግቢ ክሳብ ጸዓት ንኹሉ ከም ኣጽዋር ትጥቀመሉ ኣላ ክብል ከሲሱ። እቲ ፕሬዚደንት ኣብ ኒውዮርክ ኣብ ዝጸንሓሉ እዋን ምስ ፕሬዚደንት ኬንያ ዊልያም ሩቶን ደቡብ ኣፍሪቃዊ ሲሪል ራማፎዛን እውን ተራኺቡ። ፕሬዚደንት ሩቶ ብዛዕባ ዝምድናኦም ኣብ ዝሃቦ መግለጺ፣ ፕሬዚደንት ዩክሬን ኣብ ምብራቓዊ ኣፍሪቃ ዘሎ ሕጽረት መግቢ ንምቅላል ኣብ ገማግም ባሕሪ ኬንያ እትርከብ ከተማ ሞምባሳ ማእከል እኽሊ ንምቋም ቃል ከም ዝኣተወ ገሊጹ። እንተኾነ ፕሬዚደንት ሩቶ እቲ እኽሊ ብኸመይ ከም ዝበጽሕን ካልኦት ጉዳያትን ተወሳኺ ዝርዝር ሓበሬታ ኣይሃቡን። ኬንያ ሓንቲ ካብተን ድሕሪ ወራር ሩስያ ኣብ ልዕሊ ዩክሬን ኣብ ጎኒ ዩክሬን ደው ዝበለት ሃገራት እያ። ብኻልእ ሸነኽ ደቡብ ኣፍሪቃ ገለልተኛ መርገጺ ትሕሉ። ኣብ ዝሓለፈ ዓመት ወርሒ ሰነ ፕሬዚደንት ራማፎዛ ንልኡኽ ሰላም ኣፍሪቃ መሪሑ ናብ ዩክሬንን ሩስያን ብምኻድ ነቲ ኲናት ሰላማዊ መፍትሒ ንምርካብ ከም ዝጸዓረ ይዝከር። ፕሬዚደንት ራማፎዛ ምስ ዩክሬናዊ መዘንኡ ብዛዕባ ጉዳይ ሰላም ከም ዝተዘራረቡ ሓቢሮም። ዩክሬን ብጸሊም ባሕሪ እኽሊ ክትሰድድ ዘኽእላ ስምምዕ እኽሊ ንምሕዳስ ዝብል ቅድመ ኩነት ከም ዘልዓሉ እውን ተጠቒሱ። ቤት ምኽሪ ፌደራል ጀርመን ኣብ ገበን ዓመፅ ዝተሳተፉን ተኣሲሮም ዝጸንሑን ከቢድ መቕጻዕቲ ይጽበዮም ኢሉ። ኣባል ቤት ምኽሪ ፌደራል ኤልሳቤጥ ባውም ሽናይደር ንታሕተዋይ ባይቶ ናይቲ ሃገር ኣብ ዘስምዓቶ መደረ፣ ኤርትራውያን በቲ ዝፈጸምዎ ከቢድ ጥሕሰት ሕግን ዓመጻዊ ጎነጽን ከቢድ መቕጻዕቲ ከም ዘጋጠሞምን እቲ ናብ ሃገሮም ምምላስ ዝምልከት ግን ምስ ፖሊሲ መንግስቲ ኤርትራ ተግባራዊ ከም ዘይከውን ኣሚታ። ቤት ምኽሪ ፌደሬሽን ብንጹር ከም ዝገለጾ፣ ኣብ በዓላት ኤርትራ ኣብ ዝተፈጸመ ከቢድ ናዕብን ዓመጽን ዝተሳተፈ ዝኾነ ሰብ ዋጋ ክፍሊት ሳዕቤኑ ክጽበ ኣለዎ እምበር ናብ ሃገሩ ክምለስ የብሉን ይብል። እቶም ኣገደስቲ ነገራት ብሓጺሩ፣ ኣባላት ባይቶ ብፍላይ ድማ SVP ንቤት ምኽሪ ፌደሬሽን ብዛዕባ ኤርትራውያን ብዝምልከት ሕቶታት የሸግርዎ ከም ዘለዉ ሓቢሩ ኣሎ። እቲ ድሕረ ባይታ ኣብ እዋን በዓላት ኤርትራ ዝረአ ዓመጽ እዩ ይብል። እቶም ገበነኛታት ዋላ እውን ናብ ሃገሮም ናይ ምምላስ ስግኣት እንተዘይሃለወ፣ ዋጋ ናይቲ ዝፈጸምዎ ጥሕሰት ሕግን ምፍራስ ሰላምን ዝጽበዮም ከቢድ መቕጻዕቲ ሳዕቤን ፍጻሜ ገበኖም ክጽበዩ ኣለዎም ኢሉ። ኣብዚ ዝሓለፈ ሰሙናት ኣብ መንጎ ኤርትራውያን ተደጋጋሚ ለበዳታት ዓመጽ ብዘይምቁራጽ ይረአ ኣሎ። ኣብ ነርወይ ወይ እስራኤል ዘጋጠመ ፍጻሜታት ዓመጽን ጎነጽን ምስዚ ኣብዚ ሃገር ዘጋጠመ ክነጻጸር እንከሎ፣ ኣብ ስቱትጋርት ወይ ኦፍኪንዜች ዝተፈጥረ ናዕቢ ኣዝዩ ዓቢ ማዕበል ዝፈጠረ ኣዝዩ ሓደገኛን ኣስጋእን ዓመጽ እዩ ነይሩ ክብል ኣስሚሩሉ። እቲ ትርኢታት ንከም በዓል ቶማስ ኤስኪን ቤንጃሚን ፊሸርን ዝኣመሰሉ ኣባላት ባይቶ ብዙሕ ሕቶታት ኣለዓዒሉሎም እዩ። ናብ ቤት ምኽሪ ፌደራል ዘቕረብሉ ጥርዓን ኤርትራውያን ዓመጽቲ ገበነኛታት ወይ ደገፍቲ መንግስቲ ኤርትራ ክስጎጉ ድዮም? ኣብ ስዊዘርላንድ ዝነብር ካልኣይ ኤርትራዊ ድማ ብሓቂ ኢትዮጵያዊ ዜጋ ድዩ? ኣምባሳደር ኦስትርያ ኣብ ኢትዮጵያ ነበር ከም ዝበሎ፣ እዞም ብስም ኤርትራ ኤርትራ ዝነበሩ ኢትዮጵያውያን እንተወሓደ ኣብ ዓዶም ክነብሩ ኣለዎም ክብል ቶማስ ኤስኪ ጽሒፉ። እቲ ብኣባል ቤት ምኽሪ ፌደራል ኤስፒ ዘቕረቦ ጽሑፍ፣ እዚ እንተወሓደ 11 ሕጥቢ ጽሑፋት ዝሓዘ ዝርዝር ሰነድ ኮይኑ፣ ብሓቂ ግን ሓድሽ ነገር እዩ። ካብ ጎረባብቲ ሃገራት ዝመጹ ሰባት ኤርትራውያን መሲሎም ይቐርቡ። ሴም ብጭቡጥ ካብ ጎረባብቲ ሃገራት ዝመጹ ሰባት ከም ኤርትራውያን ተመሲሎም ዝንቀሳቐሱን ዝነብሩን ረኺቦም እዮም። ናይ ሓባር ቋንቋ ትግርኛ ስለ ዝዛረቡ፣ እቶም ሰራሕተኛታት ግን ከምዚ ዓይነት ናይ ሓሶት ሓበሬታ ንምፍላጥ ብፍሉይ ዝሰልጠኑ ኣምሰሉ ዝኾኑ ሰባት ከም ዝነበሩ ቤት ምኽሪ ፌደሬሽን ብትሪ የነጽር። ኤርትራ ግዱድ ምምላስ ኣይትቕበልን እያ። እንተኾነ ግን እቲ ኩነታት ንኤርትራውያን ዝተፈለየ እዩ። ብመትከል መንግስቲ ኤርትራ ካብ ምዕራባውያን ሃገራት ብግዴታ ንዝምለስ ዜጋ ብፍጹም ኣይቅበልን እዩ። ምዕራባውያን ኣብ ግዝኣታተን ክፈትሕኦ እምበኣር ናብ ኤርትራ ምምላስ ከካይዳ ኣይክእላን እየን ክብል ቤት ምኽሪ ፌደራል ይገልጽ። እዚ ኩነታት እዚ ንኣስታት ክልተ ዓሰርተታት ዓመታት ዳርጋ ከይተቐየረ ስለ ዝጸንሐ፣ እዚ ክገበር ናይ መጀመርታ ኣይኮነን። እቲ ናዕቢ ኣብ ኦፍኪን ይኹን ኣብ ስቱትጋርት ኣብቶም ተሳተፍቲ ዓመጻዊ ገበን ሕጋዊ ሳዕቤን ክህልዎም ይኽእል እዩ። ኣብ ጽንኩር ኩነታት እቲ ናይ መንበሪ ወይ ናይ ሰፈራ ፍቓድ እውን ክስረዝ ይኽእል እዩ። ነዚ ንምግባር ሓደ ሰብ ብዓቢኡ ወይ ብተደጋጋሚ ወይ ብኸቢድ ንህዝባዊ ድሕነትን ስርዓትን ዝጥሕስ ኣብ ሓደጋ ዘእተወ ወይ ውሽጣዊ ወይ ግዳማዊ ድሕነት ኣብ ሓደጋ ዘእተወ ምስ ክኸውን፣ እቲ ሕጊ ብኣስገዳድ ተፈጻሚ ይኸውን። ሰበ ስልጣን ስዊዘርላንድ ብደገፍቲ ስርዓት ኤርትራውያን ዝዳሎ መደባት ክእግድ ይግባእ ድዩ? ብሓፈሻ፣ ሓደ ስደተኛ ብሕጊ ብገበን ብውሕዱ ናይ 3 ዓመት ማእሰርቲ መቕጻዕቲ ምስ ዝፍረድ፣ ናይ ዕቑባ መሰሉ ሙሉእ ብሙሉእ ምስራዝ ይከኣል። ቤት ምኽሪ ፌደሬሽን እቲ ተግባር እውን ብፍሉይ ዝውቀስ ተባሂሉ ክምደብ ይግባእ ይብል። እቶም ኣብ ጀርመን ዝተኣስሩ ዓመፀኛታት ክሳብ 10 ዓመት ክቐጽዕዎም እንተኽኢሎም እውን፣ ኣብ ኤርትራ ዘሎ መንግስቲ ኣብዚ ጉዳይ ኢዱ ክሳብ ዘይሃበ እቶም ገበነኛታት ኣይስጎጉን እዮም፣ ግን መንበሪ ወረቐት ኣይክህልዎምን እዩ። እምበኣርከስ ዝኸበርኩም ተኸታተልትና፣ ናይዚ ሰዓት እዚ ዜና መሰናድኦ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።